ርኢኻ በላይ ወደይ? እወ። ካብቲ እንዳ ጸሃይቱ እንዳ ስዋ ዋጭ ዋጭሲ፣ እወ። ኣብዚኣ ብሕትው ኢልና ጽምው ኢልና ከነዕልል ኢለ ብስራሕኻ መጺኤካ። ጽቡቕ ኣታ ያ ልባም። እወ። ኣረ ያ ልባም። ዋእ፣ ጓለይ ደኣ ክበካ እየ ከይትብለኒ ትሑዝ እየ። የበለን፣ እዘን ወንጫራት ደቂ ኣንስትዮ እንታይ ክዓብሳልካ እንታ በላይ ወደይ። ኣነስ በዚ ቢዘዝ ዲኹም ትብልዎ? በዚ ቢዘዝ እየ መጺኤካ። እወ። እወ። ኣንታ ያ ልባም፣ ቢዝነስ ክትብል ዲኻ? እወ። ርኢኻ በላይ ወደይ? እወ። ንስኻ ዓቢ ሰብ እንዲኻ? ትሕሾ፣ ትሕሾ ያ ልባም፣ ትሕሾ። ዓቢ ሰብ እንዲኻ በላይ ወደይ? ያ ልባም። እወ። ዋእ፣ እንታይ ዝበለ ቁጥርጣር ደኣ እዩ ያ ልባም? ጸበል? ጽናሕ ርግእ ደኣ በል፣ ደፋእ፣ ደፋእ እሞ በል። እወ፣ እወ። ኣንታ ያ ልባም፣ ወንታይ ዝበለ ቁጥርጣር? እንታይ ናይ ረጂ ቤቶ? እባ፣ ራጂ ቤቶ ዝገብረኹም ነገር መን ይገብሮ? ራጂ ቤቶ ዝገብረኹም ነገር መን ይገብሮ? እወ፣ እወ ዕድል። ዋ፣ ኣንታ ያ ልባም፣ 100,000 በጺሕካ? እታ ግንባርሲ ነይሩ፣ ግንባርሲ ነይሩ በላይ ወደይ። እንታይ እሞ ክዓብስ እዩ? ኣንታ ያ ልባም፣ ዋ፣ 100,000 እኮ እዩ በጺሕካ። ዋ፣ እንታይ እንታይ ክዓብስ ደኣ፣ ተሓጎስ እባ። 100,000 እሞ ምዘን ወናጭር ደቂ ኣንስትዮ ምዘን ግናያት እንታይ ክዓብስ? እንታይ ዋጋ ኣለዎ እዩ? እዋ። ኣንታ ያ ልባም፣ ስማዕ እሞ፣ 100,000 እኮ እዩ በጺሕካ፣ ደጊምካ እኮ ኢኻ ክትሕጎስ ዝግብኣካ። ደቂ ኣንስትዮ ደኣ እሞ 100,000 በጺሕዎ ኢለን ሕጎሳ እምበር እንታይ ክብላ? ኣንታ ብዙሕ ገንዘብ ተርእየን፣ ዘርየን፣ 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 ዘርየን እየን ዝሓድግኦ እብለካ ኣለኹ። ኣንታ እሱ ደሓን ግደፎ እሞ ያ ልባም፣ ስምዓኒ። ዋ፣ ናይ ምዝራብ ኣመል እንድሕር ኣልይዋ ሰበይትኻ፣ ዋ፣ ባንክ ዘይትእትዎ? ኣይ በላይ ወደይ፣ ባንክ እያ በለ። በላይ ወደይ፣ ባንክ ምእታው ኣይኮነን እቲ ጸገም። ኣንታ ያ ልባም፣ ካልእ ደኣ እንታይ ጸገም ኣለዎ? ካባይ ትሓብኦ ነገር ኣለካ ድዩ? ንገረኒ እንዶ ዝርዝር ኣቢልካ። በላይ ወደይ፣ እወ። እዛ ሪሞት እወ። ምስዛ ርግምቲ በዓልቲ ቤተይ ምስ ተበኣስና እያ በጺሓኒ። ሕራይ። ጉዳይና እቶም ቡሉስ ድማኒ ብዘመድ ሽማግለ ወድእዎ ኢሎሙና። ሕራይ። ዘመድ ሽማግለ ኸኣ ሎሚ የፋትሑና፣ እወ። ጽባሕ የፋትሑና፣ ሎሚ የፋትሑና፣ ጽባሕ የፋትሑና እንዳበልኩ እወ። ግዜ ወሲዶም። ሕራይ። እዛ ሪሞት ድማኒ 5 ወርሒ ገይራ ካብ ትበጽሓኒ። ሕራይ። ሕጂ ወርሒ ተሪፍዋ ክትወድቕ። 6 ወርሒ ተመሊኣ እወ። ሓሪራ ብላሽ ኮይና ማለት እዩ። ምዛ ሰበይቲ ከይተፋታሕና ተውፅኤያ ድማኒ እወኒ። ብኾፋ ኣይደኸመትሉ፣ ኣይረሃፀትሉ፣ እወ። 50,000 ትወስድ ኣላ ማለት እዩ። ፍርቂ ናት እዋ። ምሳይ ትማቐል ኣላ። እዋ። እዋ። ንሱ እንዲ በላይ ወደይ። እንታይ ይኹን ደኣ ሞት 100,000? እንታይ ይኹን ዝብል ለባም። ንሱ እንዲ ዘዛርበኒ ዘሎ በላይ ወደይ። በላይ። እወ። ፍቓደኛ ተኾንካ እወ። ሓንቲ ነገር ክትሕግዘኒ ምደለኹ። እዋይ። እዋ፣ ክትሕግዘኒ ምደለኹ። ኣንታ ያ ልባም፣ ኣነ ደኣ እንታይ ክሕግዘካ? ርኢኻ፣ ፍቓደኛ ተኾንካ እዛ በጺሓትኒ ዘላ ሪሞት ብሽምካ ኣውጽኣ። ዋ። ኣንታ ያ ልባም፣ ዋ። እቲ ንዓኻ ዝበጽሓካ ሪሞትሲ ኣነ ከውጻልካ? ዋ፣ ንዓኻ ዝበጽሓካ ደኣ ንዓይ እንታይ ኢሎም ደሓን ይህቡኻ እዮም። እንታይ ኮይኖም ዘይህቡኻ? ንመን ከም ዝበጽሓቶ እንታይ ዶ ፈልጥ እዮም እቶም ሰብ ሪሞት? ኣንታ ያ ልባም፣ ዋ፣ ትዛረቦ ዘለኻ ርድኣካ ኣሎ? ኣይከውን እዩ፣ ከመይ ኢሉ ክኸውን? ኣነ ንስኻን ጥራሕ ንሰማማዕ እምበር ይኸውን እዩ። ከመይ ኢሉ ክኸውን? ከመይ ኢሉ ዝብል ለባም። ሕራይ። ኣነ ንስኻን ሰለስተ ሳምዕ ጌርና እወ። ዲግ ዝበለ ወረቐት ተጸሓሒፍና እንዳ ዱማንዳ ሕራይ። እዛ ሪሞት የረክበካ። ንስኻ ድማ ከይድካ እተን 100,000 ተውጸን። እወ። ኣነ ካብቲ ኣብ ደገ ጸኒሐ እተን 100,000 እቕበለካ። እወ። ንዓኻ ካብተን 100,000 1,000 እህበካ። ሕራይ። ድራርካ ረኺብካ ዶ ኣይረኸብካን? ኦይ። ዋ። ዋ። ኣንታ ያ ልባም፣ ዋ፣ ስማዕ እሞ፣ ዋ፣ ምስ ስድራይ ከተባትኸኒ፣ ዋ፣ 100,000 በጺሕዎ ተባሂሉ፣ ዋ፣ ምስ ስድራይ ክትፈላልየኒ፣ ዋ፣ ምስ ስድራይ ከተባትኸኒ ኢኻ እዚኣ ስላላ። ስድራኻ ደኣ 1,000 ቅርሺ ሒዙልና መጺኡ ኢሎም ይሕጎሱ እምበር፣ እወ። እንታይ ኮይኖም ክበኣሱኻ? ዋ። ደሓር መን ዶ ክነግሮም እዩ? ከመይ ኢሎም ዶ ክፈልጡ? ዋይ! ዋ። ኣንታ ያ ልባም፣ 100,000 እንድሕር በጺሐኒ እኮ ኣብ ጋዜጣ ክወጽእ እየ። ዋ፣ በላይ 100,000 በጺሕዎ ኢሉ ዓለም ብዓለሙ እንዲ ክሰምዕ። ዋ፣ ኣንታ ያ ልባም። ደሓን በል 1,000 ቅርሺ ወሲኸካ፣ 2,000 ገይረልካ። ንዓኻ እውን እኮ ካብታ ሪሞት፣ እወ። ሪሞት በጺሓትካ ማለት ናይ ዓመት ድራርካ ኣቲኻ ማለት እኮ እዩ በላይ ወደይ። ዋ፣ ኣያ ልባም እዚኣሲ እንድዒ። ዋ፣ ከባድ እያ ኣያ ልባም። ኣይ፣ ሞ ግደፎ ደሓን፣ ዋ፣ ሰብ ዶ ሰኣኒ። ከባድ ኣነ እያ ስሪኤኻ እዚኣሲ። በላይ ምሽጢር ትሕዝ። በላይ ዓቢ ሰብ ኢለ መጺአካ እምበር ግደፎ፣ ሰብ ኣይስእንን እየ። ዋ። ኣንታ ያ ልባም። ሰብ ኣይሰኣንን እየ በላይ ወደይ። ለባም እዩ። ዋ። ዓቢ ሰብ እዩ። ሰበይ እዩ ኢልካ መጺኻ ደኣ እሞ። ዋ፣ ከምኡ ኢለ እምበር። ከኣቤካ ኸኣ ሞ በል ደሓን ሕራይ ይኹን፣ ይኹን በቃ። በቃ፣ ከምኡ ኢለ እምበር በላይ ወደይ፣ ሰብ ዶ ሰኣኒ እዩ። እወ። ወረ ብ500 ምረኸብኩ። ወ ብ500 ምረኸብኩ። ደሓን ከኣ ልብኻ ዓቢ። ቁሩብ ገንዘብ ህብ ምስ ኣበሉኻስ ቁሩብ ውስኽ ተብል። ሳንቲም ቀይሕ ኣይውስኽን እየ። ሳንቲም ቀይሕ ኣይውስኽን እየ። ውዕል ውዕል እዩ። በዚኣ ተሰማሚዕና ንኺድ ንጸሓሓፍ። ሎሚ ናይ ምሸት ንወድኣ እያ። ተዘይኮይኑ ኣነ ኣይውስኽን እየ በላይ ወደይ። ንኺድ እዋ። በል፣ ንኺድ። እዋ። ንዓናይ በል ሕራይ። በቃ ደሓን በቃ ንወዲ ንኺድ። ንጸሓሓፍ። ሕራይ ንኺድ፣ ንኺድ። ንኺድ፣ ንወድእ። ሓንሳእ፣ ሓንሳእ። እምበኣር ምስጋና ክንጅምሮ ሓደ ኢልና። ንበይተይ ጸሃይቱ ነዘን እምቤትና፣ ብሓቂ ጽላል ዓዲ ኣላይት ጽጉማትና፣ ንሰን እንተዘይህልዋ ኣይምነበርናን ንሕና። ኣምላኽ ኢዱ የንብረለን በዓል ፈጣሪና። እዘን ወሓለወ ኣስናቒት ስንቂ፣ ባእሲ ዘይናተን እንትርፎ ዕርቂ፣ ማርያም ፈትያተን ሸሊማተን ወርቂ። ብሃበለትወ ፍትውቲ ብሰብ፣ እቲ ምኡዝ ቃለን በሊዕካ ዘይጽገብ፣ ዓወት እዩ መኽሰብ፣ ናይ ዘልኣለም መኽሰብ። በልተን ክልተ ዋንጫ ባዕለይ ክኸፍለልካ። ግርም። ኦ፣ ግርም፣ ግርም። ዋው፣ መስቀላይ። It's a nice poem. ናይ ብሓቂ ናይ ግጥሚ ክኢላ ኢኻ። ኣንታ ግጥሚ እሞ እንታይ ክዓብስ እዩ? ድኽነት ከም መጻወድያ ዓትዒታ ሒዛቶ እንታይ ዋጋ ኣለዎ እዩ? እናሃለካ ካብ ግጥሚ ንላዕሊ ገንዘብ እንዶ ይበልጽን። ገንዘብ ከመይ ሓጎስ እዩ ዝፈጥር? ገንዘብ እንተሎ ብሰማይ መንገዲ ኣሎ። ገንዘብ ዘይኩሕኩሖን ዘይከፍቶን ማዕጾ የለን። ምስ በዓል ገንዘብ ተላዘብ እኮ ዝበሃል ኣንታ እንታይ ኮንኩም ኢኹም? ዋው፣ ዋው። ጣልያን ክብስትሩ እንታይ ይብሉ መስለኩም? ገንዘብ ሓጎስ ኣይምጽን እዩ እዮም ዝብሉ። ሓቆም። በሊዕካ ሰቲኻ ኣጋይጽካ ተሓጒስካ ማለት ኣይኮነን። እዚ ግን ነቶም ዝበልዑን ዝኽደኑን ዝተገልጸ ምሳሌ እዩ። ንኸም በዓል ልባብ ዝመሰሉ ግን ኣይበልዑ፣ ኣይሰትዩ፣ ኣይረግጹ። ምስ ገንዘቦም ጨርቃማት፣ እዚ ምሳሌ እዚ ንዕኦም ኣይውክልን እዩ። በሊዕካ ሰቲኻ ተሓጒስካ ማለት ኣይኮነን። ያ። ሓጎስ መንፈሳዊ ውሽጣዊ ዕግበት እዩ። ምቾት ግን ስጋዊ፣ ግዝያዊ ኢኻ። It's temporary. That's it. ሓቁ ጆርጆ። በሊዕካ ሰቲኻ ከብድኻ ዘፍጢጡ ላቺ ጫማኻ ክትኣስር ተዘይክኢልካ፣ ሓደ ድኻ ዝወልወሎ ቤትሮ መሲልካ ተብለጭለጭካ እንታይ ሓጎስ ኣለዎ እሞ? ዋ፣ እዚ ሓጎስ ኣየምጽእን እዩ። ክንደይ ሚልዮናት ዝኣከቡ ሃብታማት ኣብ ገርጨውጨውን ሸገርገርን ዝነብሩ ብዙሓት እዮም። ሓቅኻ መሊኦም። ኣንታ ግደፈና እንዶ መስቀላይ። ንስኻ መስቀላይሲ ብዛዕባ ገንዘብን ሓጎስን ክትዛረብ ዋላ ሓንቲ መሰል የብልካ። ሊቃውንቲ እንታይ ይብሉ መሲሉካ? ሕጉስ ክትከውን ሃብቲ ይሃልኻ፣ ሃብቲ ክህልወካ ህዱእ ኩን፣ ህዱእ ክትከውን ኣስተውዓሊ ኩን፣ ኣስተውዓሊ ክትከውን ከኣ ገንዘብ ይሃልውካ። ስለዚ ንሓጎስ ዘምጽኦ ገንዘብ ጥራሕ እዩ። በዚ ኢና ኸኣ ንዓቕምኻ ጽወ ንብለካ መስቀላይ ፌሶ። ዋዕ! ዋዕ! ሮንግ ሚስተር ልባም። ሓጎስ ባዕላትና ንፈጥሮ ውሽጣዊ ጽባቐ ናይ ደቂ ሰባት እዩ። ሓቁ ኣሎ። እዝጊ ፍለጠካ። ሕጂ ንኣብነት ልባብሲ ክትሕጎስ ተደሊኻ ካብ ዘለካ ገንዘብ ንድኻታት ሃብ። እንታይ ገንዘብ ትፈልጠለይ? ኣዛርበና እባ። ዋ፣ ካብ ዘለካ ገንዘብ ይብዛሕ ይውሓድ ንድኻታት ክትህብ ከለኻ 80 ሚእታዊት ዝሕጎስ እቲ ዝህብ እዩ። 20 ሚእታዊት ከኣ እቲ ዝቕበል እዩ። ስለዚ ኣብ ምሃብን ምቕባልን ዘሎ ሓጎስ ውሽጣዊ ደስታ ብገንዘብ ብቓላት ኣይግለጽ፣ ብሊትሮ ኣይዕቀን፣ ብሜትሮ ውሽጣዊ ባህታ እዩ እታ እዚ። ደሓን። ኣይ፣ መስቀላይሲ ናይ ገንዘብ ክትዛረብ፣ ኣታ፣ ኣንታ ዝከረካ እንተኾይኑ፣ እቲ ፈለማ እዋን ገንዘብ ክቕየር ከሎ፣ ሳንቲም ቀያሕ ዝቕየር ስለ ዘይብልካ፣ ገዛይ ወሲደ ካብ ቅርሺ ክሳብ 100 ቅርሺ፣ እቲ ዝተቐየረ ሓድሽ ገንዘብ ኣርእየካ። ትዝክሮ ተኾንካ እውን ሽዑ ነታ 100 ቅርሺ ኣልዒልካ ተሳሊምካ ኣቐሚጥካያ። እንቋዕ ደኣ 100 ቅርሺ ዝተቐየረት ሓዳሽ ረኣኹ እምበር፣ ዳርጋ ገንዘብ ዝቐየርኩ እየ ክትብለኒ ረሲዕኻዮ ዲኻ? ወ? እሞ ነጠሚት ቀሺ ስለ ዝረኣያሲ ናቱ ኮይኑ ተሰሚዕዎ ማለትካ ድዩ? ወ? ወይለከ ሎሚ ሓዘን ሰልዲ ጽባሕ ኣይሕዝ። በቃ። ጽንሕ ዳ፣ ጽንሕ ጸሃይቱ፣ ስማዕ መስቀላይ። ሕጂ እቲ ካልእ ግደፎ። ካብ 20 ቅርሺ ክሳብ 100 ቅርሺ ዘሎ ኣሳእል ናይቲ ገንዘብ ተነጊርካና፣ ጽጋብ ኣሕዋት እዛ ዕትሮ ስዋ ኣነ ባዕለይ ይኸፍላ። ኣቤት፣ ዋ። ኣቤት። ስምዓኒ፣ ገንዘብ እኮ ትርጉም ዝህልዎ ኣብ ዘድልየካ እዋን፣ ኣብ ዘድልየካ መዓላ እንተውዓልካሉ እዩ እምበር፣ ዋ፣ ገንዘብ ኣብ ዕትሮ፣ ኣብ ቁራዕ ኣቐሚጥካ ሃብታም እየ እንተበልካ እንታይ ጥቕሚ ኣለዎ እዚ? ደሓን፣ ደሓን። መስቀላይ፣ ገንዘብ ከመይ ጌርካ ተቐምጦ፣ ከመይ ጌርካ ትእክቦ፣ ንሕና ባዕልና ንፈልጦ። እስከ ንስኻ ናትካ ግበር፣ ቁሩብ ተይኣክብ። ዋ። ዋ። ከለካን ክትጠምን፣ ከይብልካን ክትጠምን፣ ክልቲኡ ዝተፈላለየ ነገራት እዩ። ሓቀይ ዶ ስበይ? ከም ጨው ቀትሪ ሕቓቕ ኢለካ ኣነ። ዋ። ዋንስ ልባብ ሓንሳብ እሞ ኣነ ከረድኣካ። ኣየ እዛ ናትካ ዘይትፈልጦ ዘረባ ጠብሎቕ፣ ጠብሎቕ፣ ጠብሎቕ ምባል ክጽልኣኒ ጆን። ካባና ዝፈልጥ የለን። ዘረባና ስነ ልቦናዊ ምኽሪ እንተኾነካ፣ ሱቕ ኢልካ ስምዓዮ ጥራሕ ስኻ። እታ ናትካ ምኽሪ ኣየውፍራ የእቱ። ንኣብነት፣ ሓደ ሚልዮነር ንመዓልቲ 1 ሚልዮን ዶላር እንተኸሰበ፣ ሓደ ብልመና ዝመሓደር ለማኒ ከኣኒ ሓንቲ ጣይታ እንተረኸበ፣ እቲ ዝውንንዎ ሓጎስ ሓደ ዓይነት እዩ። በቃ፣ እዚ ኢና በሉ ዝበልና፣ እዚ ኢና ዝበልና። ሚልዮን ዶላር ዝኸሰበን ሓንቲ ጣይታ ዝኸሰበን ስንታ ሓንቲ ዓይነት ሓጎስ እዮም ዝሕጎሱ ክትብለና? ኣበይ ዓዲ እዩ እዚ? ኣበይ ሃገር እዩ? በል ሱቕ በል፣ ብጀካና እኮ ካልእ ሰብ ከይሰምዓካ። ባዕ! በታ ንእሽተይ ርእስኻ ባ ኣይትገምቶ። እወ። እዚ ዝዛረበካ ዘለኹ ዘረባ ብመጽናዕቲ ዝተደገፈ ሳይንቲፊክ ዘረባ እዩ። ኣንታ ዋላ ሶሻሊዝም ይኹን ዋ፣ እንታይ ቁም ነገር ኣለዎ እዚ? ሓራም። ጆ ወደይ፣ ባዕ! በዓል ሓደ ጣይታ፣ በዓል 1 ሚልዮንስ ሓደ ዓይነት ሓጎስ ሕጎሱ ዲኻ ትብል ዘላ? ጸሃይቱ፣ ኣብ ሓጎስ ጥራሕ ዘይኮነ፣ ዋላ እውን ኣብ ጓሂ ሓደ ዓይነት ጓሂ እዮም ዝጉህዩ። ከመይ? ክቕጽለልካ። እንታይ ዝቕጸል ኣለዎ ዘረባኻ? ዋ፣ ሱቕ ተበልካ እኮ ሓይሽ። እቲ ሚልዮነር ንመዓልቲ 1 ሚልዮን ዶላር እንተኸሰበ፣ እቲ ሚልዮነር ንመዓልቲ 1 ሚልዮን ዶላር እንተኸሰረ፣ እቲ ብልመና ዝመሓደር ለማኒ ኸኣ እታ ዝርካባ ሓንቲ ጣይታ እንተወደቐቶ እሞ ኣብ ሓመድ እንተተባላሸወቶ፣ እቲ ዝጉህይዎ ጓሂ፣ it doesn't have any difference። ሓደ ዓይነት እዩ። በል ከምዚ ኣስበሻለ ፋታ ብሉ እዞም መንእሰያት፣ ከምዚ ኣስበሻለ ፋታ ሕውስ ውስ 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 ኣትብሎ። ንዓኻ እሞ ከመይ ገይሩ ክርድኣካ ሞሮን። ቻው፣ ከይደ ኣለኹ። ዝርበል። ኖ፣ ሰምሃር፣ ከምኡ እንዶ ኣይትኹኒ፣ ሕዝዮ። እዚ ድዩ በዚሕኪ? 1500 ሕዝዮ ጥራሕ። እሞ ኣታ በላይ ሓወይ፣ ናይ ጁባኻ ነጊፍካ ንዓይ ክትበኒ? እንካ በል ዘን ሓሙሽተ። ኣቲ ሰምሃር ሓፍተይ፣ ኣነ ካብዚ ሊስትሮ ዝረኽቦ ገንዘብ ይኣኽለኒ እዩ፣ ሕዝዮ ጥራሕ። ዋ፣ ከመይ ጌርኪ ዲኺ ጓለይ ተዕብይያ ዘለኺ? ሕዝዮ ጥራይ። ሕራይ በልካ በልካ። ወልዳይ፣ ክልተ ኮካ እባ ሃበና። ምንባር፣ ምንባር ኣብዛ ጫውጫውታን ሸበድበድን ዝመልኣ ዓለም መሪር እዩ። ህይወት ከም ዓለባ ሳሬት ዝረቐቐ፣ ከም ማይ ሩባ ዝቐጠነ ጠባያት ኣለዋ። ህይወት ዝብርቕርቕ ስለ ዝኾነት፣ ክገልጻን ክነብረላን ኣሸጊራትኒ። I was never to tolerate the challenge of life. ናይ ህይወት ብድሆ ፊት ንፊት ክገጥሞ ኣይከኣልኩን። ንስኻትኩም ግን ኣብ ሰላም ኣለኹም። እዚ ሆቴል ሓቂ እዩ። ናይ ሓቂ ምርጫ ኣብ ሓቀኛ ቦታ። እዚ ሆቴል ሓቂ እዩ። ናይ ብሓቂ ሆቴል ሓቂ። ታሪኽ ዘጽንሓ።